ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ? ንሎሚ ረቡዕ 16 ነሓሰ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ጴጥሮስ መንግስ። ኣርእስተ ዜና። ፌስቲቫል ኤርትራ 2023 ናይ ምህዞን ሰንዓን ዓቕምን ብቕዓትን መንእሰያት ዝተንጸባረቐሉ ምዃኑ ተሓቢሩ። ኣብ መላእ ሃገር ንልዕሊ ወርሒ ዝቐጸለ ወፍሪ ተምሃሮ ንልምዓት ብ15 ነሓሰ ተዛዚሙ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ጽጉማት ኣለይቲ ስድራ ብጥሪት ኣጣይሱ። ኣብ ሱዳን ዝተወልዐ ግጭት ካብ ቁጽጽር ወጻኢ ከም ዝኾነ ተገሊጹ። ቀዳማይ ሚኒስተር ኒጀር ኣብ ከተማ ኢንጀሚና ምስ ፕሬዚደንት መሃመት ደቢ ርክብ ኣካይዱ። ቻይናን ህንድን ኣብ ዘከራኽረን ዶባት ሰላምን ርግኣትን ንምርግጋጽ ከም ዝሰርሓ ቃል ኣትየን። ብ13 ነሓሰ ብወግዒ ኣብ ዝተኸፍተ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ምህዞን ሰንዓን ዓቕምን ብቕዓትን መንእሰያት ዝተንጸባረቐሉ ምዃኑ ተሓቢሩ። ጋዜጠኛ ኤፍሬም ኣልኣዛር ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ስመሮም ከተቕርቦ እያ። ኣብ ሃገራዊ ፌስቲቫል ኤርትራ 2023 ቀሪቡ ዘሎ ጥበብ ዝሓለፎ ምህዞን ሰንዓን፣ ከምኡውን ውጽኢት ጽሑፍ፣ መንእሰያትና ኣጥርዮሞ ንዘለዎ ዓቕምን ብቕዓትን ዘንጸባርቕ ምዃኑ ተሓቢሩ። ኣብ ኣዳራሽ ምህዞን ሰንዓን ቀሪቡ ዘሎ ብመንእሰያት ዝተሰርሐ፣ ኣብ ግዜ ለይቲ ኣንበጣ ኣብ ምቕታል እትሕግዝ መሳርሒት፣ ነጻጊት መድሃኒት ጸረ ባልዕ ነፋሪት፣ ብውሑድ ጸዓት ልዑል ውጽኢት እትህብ ዝተመሓየሸት ፍርጅ፣ ከምኡውን ኣካለ ስንኩላንን ጽጉማትን ብቐሊል ክጥቀሙላ ዝኽእሉ መጎጎን ካልእን፣ እቲ ንነጋድያን ዝያዳ ዝመሰጠ ኮይኑ ኣሎ። እዛ ሜዝያ ዘለኹ ምህዞ ንሕርሻ ጥቅም ኮይና ብኤሌክትሪካል ሞተር ትሰርሕ ኮይና፣ ማለት ብኤሌክትሪክ ሰርሕ ዲናሞ ኣለና፣ ሓንቲ ካብዚ ቦምባ ትስከም ኣላትና ማለት እዩ። ሕጂ እዚ ቦምባ ግን ተተኪሱ ሰብ ዝሃርም ገለመለ ዘይኮነሲ ኣብ ውሽጡስ መድሃኒት ዘለዎ እዩ። ንኣብነት ኣብ ግዜ በረራ ኮላ እዚኣ ሓደ ንሕርሻ ቦታ ወይ ባልዓት ዘለዎ ቦታታት ርእዩ ባዕሉ እቲ ፓይሎት ናብቲ ዘድልዮ ቦታ ይትኩስ። ምስ ተኮሰ ከኣ ሓደ 30 ሜትሮ ምስ ተረፋ እታ ቦምባ ከኣ ንመሬት ክትበጽሕ እሳ ንባዕላ ኣብቲ ህዋ ትኮስ ማለት እዩ። ሓንቲ ንእሽተይ ፍርጅሲ ንኽተዝሕለልና ወላ ኣብ ገዛና ዘላ 10 ሰዓት ወይ 8 ሰዓት እያ ትወስድ ማለት እዩ። እዚ ኣብዚ ጌርናዮ ዘለና ንሕና ግን ፋስት ፍሪዘር ኢልናዮ ዘለና ካብቲ ሽማት ትምርኮስ ማለት ኣብ ውሽጢ 1 ሰዓት ወላ 2 ሰዓት ሲ ክተብጽሓልና ትኽእል ማለት እዩ። ዲዛየር ናትና ማለት እዩ። ክንደይ ሰዓት ኣጉዲልና ኣለና ማለት እዩ። እቲ መንግስታዊ ትካላት ድዩ ዝኾነ ሰብ ማለት እዩ፣ እዚ ስራሕ ርእዩ ሲ ከም ፕሮጀክት ጥራሕ ንኸይተርፍ ሲ ዝኾነ ሓገዝ ክገብረልና ንጠልብ ማለት እዩ። ኣብ ግዜ ለይቲ ኣንበጣ ምስ ዝመጽዋ ሓሲባ ባዕላ ኣንበጣ መጺኡ ኢላ መጥፋእቲ ትጅምር ማለት እዩ። ነጋድያን ኣብ ዝሃብዎ ርእይቶ፣ ምህዞን ሰንዓን ክምዕብል ዝኽእል ብምትብባዕ ስለ ዝኾነ፣ ምትብባዕን ሓገዝን ሕብረተሰብን ኣካላት መንግስትን ከይፍለዮም ተላብዮም። ዝያዳ ምትብባዕ ክግበር ኣለዎ፣ ብመንግስቲ ኹን ብህዝቢ ኹን ክተባባዕ ኣለዎ። ምክንያቱ ዝረኣናዮም ቆልዑ ንኣሽቱ እዮም። ኣብ ከምኡ ክሰርሑ ኢልካ ኣይትሓስብን እያ። ከምኡ ስራሕካ ብጣዕሚ ኢኻ ትገርመካ። ክቕጽልዎ ከም ዘለዎ ከኣ ንላቦ ማለት እዩ። ሓገዝ ከኣ ክግበረሎም ኣሎ። ንመጻኢ እዚኦም ሰባት እዚኦምስ እንታይ ከም ዝኾኑ ብጣዕሚ ዘሕብንን ዘሐጉስን፣ ኤርትራስ ኣበይ ክትበጽሕ በዚኦም ቆልዑ እዚኦም ኢለ ብጣዕሚ እየ ኣድኒቐዮም። ሕጂ ዝሰርሓ ንኤርትራ መንእሰይ እዩ። መንእሰይ ስኒ ንኹሉ ነገር በቃ ሞራል ሂብካ፣ ተስፋ ሂብካ ኣበይ ከም ዝመጽሑ ምሕጋዞም። ኣቕረብቲ ምህዞን ሰንዓን ብወገኖም፣ ፌስቲቫል ፍልጠትካን ዓቕምኻን ብዝግባእ ክተርእየሉ እትኽእል መድረኽ ስለ ዝኾነ፣ ዳግም ጀሚሩ ፍርያቶም ከቕርቡ ምኽኣሎም ከም ዘሐጎሶም ጠቒሶም፣ ሃናጺ ርእይቶታት ህዝቢ ተቐቢሎም፣ ዝጎደሎም ክእርሙ ድሉዋት ምዃኖም ገሊጾም። ሕጂ ካብ ህዝቢ ዝጽበ መጀመርታ እዛ ሰሪሐያ ዘለኹ መሳርሒ ብውሑድ ኣማውንት ኦፍ ኤነርጂ ወይ ድማ ብውሑድ ኤነርጂ እያ ትሰርሕ። እዚ ክፈልጦ ክኽእል ኣለዎ። መጀመርታ ሃልኪ የብልካን። ኣብ ጸሓይ ኣውጺኻ ኢኻ ትጥቀመላ ወይ ትሰርሓላ እዛ መሳርሒ እዚኣ። ስለዚ ኣፍልጥኡ ዓብዩ ኣብዛ መሳርሒ እዚኣ ንህዝቢ እዚ ዝያዳ ጠቓሚትን ኣርባሒትን ኮይና ስለ ዘላ ዝያዳ ንክጥቀመላ ጥራይ እታ መልእኽቲ ከመሓላልፍ ዝደሊ። እዚ ከምዚ ኢሉ እንከሎ፣ ኣብ ኣዳራሽ ምርኢት መጽሓፍቲ ቀሪቡ ንዘሎ ትሕዝቶ ዘድነቑ ነጋድያን፣ ዋጋ ግን ካብቲ ናይ ዕዳጋ ፍልልይ ስለ ዘይብሉ ንመጻኢ ክሕሰበሉ ኣዘኻኺሮም። ኣቕረብቲ መጽሓፍቲ ብወገኖም፣ ብተገልገልቲ ዝቐረበ ንክብሪ መጽሓፍቲ ዝምልከት ርእይቶ ከም ዝቕበልዎ ብምሕባር፣ ከምቲ ናይ ቅድሚ ሕጂ ብድጎማ ዝሽየጠሉ ዕድል ክፍጠር ተላብዮም። መጽሓፍ ይጸሓፍ እምበር፣ ኣብ ዕዳጋ ምስ ህዝቢ ዘላልዮ ሕጽረት ኣሎ። ስለዚ ነዚ ሕጽረት እዚ ንኽቃለለልና ከምዚ ዓይነት ኣጋጣሚ ምፍጣሩ ኣዝዩ ደስ ዝብል እዩ። እንተኾነ ከምቲ ንሕና ዝሓሰብናዮ ኸኣ ኣይኮነን። ቅድሚ ሕጂ ቡክ ፌር ክበሃል ከሎ 20% እቲ መጽሓፍቲ ጎዲሉ መንግስቲ እዩ ዝሽፍኖ ነይሩ። ሕጂ ግን ከምኡ የለን፣ በቲ ዋግኡ እዩ ዘሎ። ስለዚ ህዝቢ ቁሩብ የንጸርጽር ኣብቲ ኣሽሙ፣ ንሕና እውን ኣካል ናቱ ደይምዃኑ ከኣኒ በቲ ሓደ ወገን ቁሩብ ቂር ይብለና ማለት እዩ ከም ጸሓፍቲ። ናጽነት ኮይኖ ከይለወጡ ጣዕሞ፣ ሎሚ እምበር ደሚቑ እቲ ዕዙዝ ቀለሞ። ናጽነት ኮይኖ ከይለወጡ። ወፍሪ ተምሃሮ ንልምዓት ኣብ 1994 ብስሩዕ ካብ ዝጅምር ኣብ 25 ዙርያታት ልዕሊ ፍርቂ ሚልዮን ተምሃሮ ካልኣይ ደረጃ ዝተሳተፍዎ ዕዉት ንጥፈታት ተሰላሲሉ እዩ። ሎሚ ዓመት ን39 መዓልታት ዝቐጸለ ወፍሪ ድማ ትማሊ 15 ነሓሰ ተዛዚሙ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም። ካብ 8 ሓምለ ኣብ መላእ ሃገር ክሰላሰል ዝጸንሐ ወፍሪ ተምሃሮ ንልምዓት ብ15 ነሓሰ ከም እተዛዘመ ኣብ ሚኒስትሪ ትምህርቲ ዳይረክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ሓቢሩ። ሎሚ ዓመት 27,000 ተምሃሮ ከምኡውን 1,060 ኣለይቲ መምሃራን፣ ሰብ ሞያ ጥዕናን ክኢላታት ሕርሻን ኣብ 45 ንኡስ ዞባታት ኣብ ዝተዘርግሓ ልዕሊ 70 ነቑጣታት ተዋፊሮም ብዝነኣድ ዲሲፕሊናዊ ዕማሞም ብዓወት ከም ዝዛዘሙ ኣቶ ፍትዊ ምስ ኤሪና ኣብ ዘካየዶ ቃለ መሕተት ኣነጺሩ። ካብ ወርሒ 7 ዕለት 8 ክሳብ 15 ወርሒ 8 ንኣስታት 39 መዓልቲ ክካየድ እዩ እቲ መደብ ተታሒዙ ነይሩ። እዚ መደብ እዚ ኣተኩርኡ ከምቲ ኩሉ ግዜ ንገብሮ ኣብ ምዕቃብ ሓመድን ማይን ምግራብን ቀዳምነት ዝሃበ እዩ። ኣብዚ ናይ ሎሚ ዓመት ኣብቲ መጀመርትኡ እውን ተገሊጹ እዩ። 27,000 ተምሃሮን 1,060 መምህራን፣ ኣወሃሃድቲ፣ መራሕቲ ስራሕ፣ ኣጋር ሓኻይም፣ ሓለፍቲ ነቑጣታት ዝርከብዎ ውዳበ እዩ ነይሩ። ብዝርግሐ ክንሪኦ ከለና ኣብ 45 ንኡሳን ዞባታትን ኣብ 120 ዓበይቲ ነቑጣታት፣ ንኣሽቱ ነቑጣታት ኣለዋ። እቲ ጥቕልል ኣቢልካ ክትሪኦ ከለኻ ግን ኣብ 120 ነቑጣታት ስራሕ ዝርግሐ ነይርዎ። በቲ ዝመደብናዮ መደብ ተጀሚሩ፣ በቲ ዝሓንጸጽናዮ ዕለት እውን ተወዲኡ ኣሎ። ብወገንና ነቲ ስራሕ ንምዕዛብ ኣብ ብዙሕ ቦታታት፣ ነቑጣታት ክንበጽሕ ፈቲና ኢና። ካብተን ዝበጻሕናየን ኣስታት 70 ዝኾና ነቑጣታት ስራሕ ድማ ተምሃሮ ኣብ ንጡፍ ስራሕ ብዲሲፕሊን ተማእኪሎም ንጡፍ ስራሕ ከካይዱን ዓቕሞም ከበርክቱን ተዓዚብና ኣለና። እቲ ወፍሪ በብዞብኡ ንዝተወጠነ መደባት ምዕቃብ ሓመድን ማይን ምግራብን ቀዳምነት ዝሃበ ኮይኑ፣ ኮስኳስ ኣግራብ፣ ጽሬት ከባቢ፣ ምሕጋዝ ጽጉማት ስድራ ቤታት፣ ምጽፋፍ ሰነዳት፣ ምጽጋን ሰደቓታትን ምርግጋጽ ድሕነት ጽርግያን ዘጠቓለለ እዩ ነይሩ። ምዕቃብ ማይን ሓመድን ብመሰረቱ እቲ ከትርታት፣ ዛላታት ምስራሕ፣ ከትርታት ምስራሕ፣ ተሰሪሑ ዝነበረ ዝፈረሰ ምጽጋን፣ ምትካል ፈልሲ እንታይ ዝበሃል እዚ ጎዳጉዲ ኩዒትካ ፈልሲ ገለ ምትካል፣ ኮስኳስ ምክያድ፣ ኣብዚ ከይተሓጽረ እውን ጽሬት ናይ ኣከባቢ፣ ጽሬት ክንብሎ ከለና ሰፊሕ ዝርግሐ ኣለዎ። ጽሬት ምስ ሽንቲ ቤት ዝተሓሓዝ እዩ፣ ምስ ጓሓፍ ዝተሓሓዝ እዩ፣ ምስ ጥዕና ዝተሓሓዝ እዩ። ኣብዚ ከዓ ከም ዝንቀሳቐሱ ተገይሩ። ካልእ እንታይ እዩ? ስድራ ቤት፣ ጽጉማት ስድራ ቤት ምሕጋዝ እውን ከም ጉርሻ ከም መደብ ዝሓዝ እዩ። ዝተጸገሙ ንቕድሜኻ ትሕግዝ ማለት እዩ። ካልእ ጎስጓስ ናይ ትራፊክ፣ ኣብ መስመር ናይ ትራፊክ ንጎስጓስ ማለት እዩ። ኣብቲ ጎስጓስ ከመይ ገይሩ ነቲ ኣዌርነስ ከም ዝዓቢ፣ ህዝቢ እቲ ሓደጋታት ዝጎድለሉ መገዲ ንምግባር ከኣ ኣብ ጎኒ ፖሊስ ትራፊክ ጠጠው ኢሎም ን39 መዓልቲ ስልጠና ወሲዶም፣ እንደገና ስልጠና ተዋሂብዎም እንደገና ኣብ መስመር ኮይኖም ኩሉ ሰብ ዝረኣየ ብምሉእ መዓልቲ ተተኺሎም ክውዕሉ ጎስጓስ ከካይዱ ቀንዮም ኣለዉ። እዚ እውን ክምስገን ዝግብኦ እዩ፣ ክሕይል ከዓ ግብኦ ማለት እዩ። ወፍሪ ተምሃሮ ንልምዓት ኣብ 1994 ካብ ዝጅምር ኣብ 25 ዙርያታት ልዕሊ 537,000 ተምሃሮ ዝተሳተፍዎ ኣድማዒ ንጥፈታት ከም እተተግበረ ጸብጻብ ሚኒስትሪ ትምህርቲ የነጽር። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ብ12 ነሓሰ ኣብ ከተማ ደቀምሓረ ንተራ ደቂ ኣንስትዮ ኣብ መኸተን ልምዓትን ዝምልከት ሰሚናር ንኣባላት እዚ ማእከል ሓይልታት ምክልኻል ኤርትራን ንነበርትን ኣካይዳ። ወይዘሮ ተኽኣ ንኣመጻጽኣ ቃልሲ ደቂ ኣንስትዮ ንማዕርነት፣ ታሪኽን ዕላማን ሃማደኤ፣ ድርብ ቃልሲ ኤርትራውያን ደቂ ኣንስትዮ ከምኡውን ተራ ኤርትራውያን ደቂ ኣንስትዮ ኣብ ኩሉ መድረኻት ቃልሲ ብሰፊሑ ድሕሪ ምግላጽ፣ ኣብ ኩሉ ዕማማት ሕብረተሰብ ኤርትራ መሪሕ ተራ ከም ዘለወን ኣገንዚባ። ኣብ ዝሓለፈ ናይ መኸተ መድረኻት ደቂ ኣንስትዮና ንዘርኣይኦ ታሪኻዊ ጅግንነት ዘመጎሰት ወይዘሮ ተኽኣ፣ ካብ ወለዶ ናብ ወለዶ ዝወራረስ ናይ መኸተ ቅያ ኣብ ልምዓት ከም ዝድገም ዘጠራጥር የለን ክትብል፣ ብዝተፈላለየ ማዕርግ ካብ ኮሌጃት ዝምረቓ ዘለዋ ኣብ መደባት ልምዓት ዓቢ እጃም ከም ዝህልወን ገሊጻ። ወይዘሮ ተኽኣ ኣብ መወዳእታ መሰልን ማዕርነትን ደቂ ኣንስትዮ ሙሉእ ብሙሉእ ንምርግጋጽ ገና ብድሆታት ከም ዘሎ ብምጥቃስ፣ ኣብ ሰራዊት ዘለዋ ደቂ ኣንስትዮ ነፍሰን ብትምህርትን ሞያን ከማዕብላ ተላብያ። ተሳተፍቲ ብወገነን ንእዋናውነት ናይቲ ሰሚናር ብምጥቃስ በብደረጅኡ ክቕጽል ተላብየን። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብዝሃቦ መዛዘሚ ቃል፣ ምብራኽ ንቕሓት እቲ ቀንዲ ዕጥቂ ስለ ዝኾነ ንሃማደኤ ስለቲ ዝወሰድኦ ተበግሶ ሞጊሱ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ን10 ጽጉማት ኣለይቲ ስድራ ብጥሪት ኣጣይሱ። እተን ነፍሲ ወከፈን ብዋጋ 10,000 ናቕፋ ጤለ በጊዕ ዝተጣየሳ ደቂ ኣንስትዮ ብኣመሓደርቲ ከባቢ ዝተለለያ ነበርቲ ጋሕተላይ፣ ሸባሕ፣ መትከል ኣቤት፣ ዓዲ ሹማን ደማስን ምዃነን ዝሓበረ ሓላፊ እቲ ቤት ጽሕፈት ኣቶ ኢብራሂም ዑመር፣ ኣብቲ ዝድለ ደረጃ ንኽበጽሓ ዕቱብ ምክትታል ከም ዝግበረለን ገሊጹ። እተን ሓገዝ ዝተገብረለን ኣለይቲ ስድራ ብግደአን ብመንግስትን ኮምን ዝግበረለን ዘሎ ኩሉ መዳያዊ ደገፍ ተጠቒመን ናብረአን ከመሓይሻ ከም ዝጽዕራ ገሊጸን። እዚ ከምዚ ኢሉ እንከሎ፣ እቲ ቤት ጽሕፈት ን25 ምስ HIV ዝነብሩ ቆልዑ ንነፍሲ ወከፎም 3,600 ናቕፋ ብድምር 90,000 ናቕፋ ገንዘባዊ ሓገዝ ከም ዝገበረ እቲ ሓበሬታ ብተወሳኺ ኣፍሊጡ። ኣብ ዞባ ማእከል ነበርትን ሰራሕተኛታትን ምምሕዳር ንኡስ ዞባ ጎዳይፍ ብዝትካእ ደም ዘይትካእ ህይወት ንምድሓን ብ15 ነሓሰ 41 ከረጺት ደም ለጊሶም። ልግሲ ደም ሓድሽ ኣብቲ ንኡስ ዞባ ከም ዘይኮነ ዝሓበረት ኣመሓዳሪት ንኡስ ዞባ ጎዳይፍ ወይዘሮ ትብለጽ ተወልደ፣ ረብሓታት ልግሲ ደም ብምግንዛብ ክቕጽልዎ ምዃኖም ገሊጻ። እቲ ንኡስ ዞባ ብውዱብ ንሳልሳይ ግዜ ይልግስ ከም ዘሎ ዝጠቐሰ ሓላፊ ምምሕዳርን ፋይናንስን ኣቶ ሃብቶም ብርሃነ ብወገኑ፣ ብነበርቲ፣ ሰራሕተኛታትን ማሕበራትን ዝካየድ ዘሎ ልግሲ ደም ካልኦት ኣካላት እውን ክሕወስዎ ኣዘኻኺሩ። ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ብርሃን ብወገኑ፣ እቲ ናይ ልግሲ መደብ ብመሰረት ምምሕዳር ዞባ ማእከል ዘውጽኦ ውጥን ዝተተግበረ ከም ዝኾነን ምምሕዳር ንኡስ ዞባ ጎዳይፍ ኣብነታዊ ተበግሶ ብምውሳድ ነቲ ስራሕ ጀሚራቶ ከም ዘላን ኣረዲኡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ መንጎ ሰራዊት መንግስቲ ሱዳንን ተወርዋሪ ወሃብ ደገፍ ሓይልን ዝተወለዐ ግጭት ካብ ቁጽጽር ወጻኢ እናኾነ ይመጽእ ከም ዘሎ ውድብ ሕቡራት ሃገራት ገሊጹ። ብሰንኪ እቲ ኣርባዕተ ኣዋርሕ ኣቑጺሩ ዘሎ ግጭት ልዕሊ 4,000 ሰባት ከም ተቐትሉን ልዕሊ 1 ሚልዮን ከም ተመዛበሉን እቲ ውድብ ወሲኹ ሓቢሩ። ሰራዊት መንግስቲ ሱዳንን ተወርዋሪ ወሃብ ደገፍ ሓይልን ነቲ ግጭት ንምህዳእ ክፍርምዎ ዝጸንሑ ግዝያዊ ተኹሲ ናይ ምቁራጽ ስምምዓት ነዊሕ ከይገበረ ክጠሓስ ምጽንሑ ይፍለጥ። በዚ ድማ ሰብኣዊ፣ ጸጥታውን ማሕበረ ቁጠባውን ጸገማት እናገደደ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ኒጀር ቀዳማይ ሚኒስተር ኮይኑ ከገልግል ብመራሕቲ ናይቲ ዕልዋ ዝፈጸመ ወተሃደራዊ ጉጅለ ዝተመዘዘ ዓሊ መሃማን ብዘይን ብ15 ነሓሰ ኣብ ከተማ እንጀሚና ምስ ፕሬዚደንት መሃመት እድሪስ ደቢ ከም ተራኸበ ተቓሊሑ። እቲ ቀዳማይ ሚኒስተር ኣብዚ መልእኽቲ ኣቦ መንበር ናይቲ ዕልዋ ዝፈጸመ ወተሃደራዊ ጉጅለ ናብ ፕሬዚደንት ደቢ ኣብ ዘብጽሓሉ ብዛዕባ ርግኣት ኒጀርን ዞባዊ ጸጥታን ከም ተዘራረቡ እዩ ተሓቢሩ። ቀዳማይ ሚኒስተር ዓሊ መሃማን ዘይን ብድሕሪ እቲ ርክብ ኣብ ዝሃቦ መግለጺ፣ ኒጀር ኣብ ናይ ምስግጋር መስርሕ ከም ዘላ ብምጥቃስ፣ ንሰናይ ጉርብትናን ሕውነትን ዝጽውዕ መልእኽቲ ህዝብን መንግስትን ኒጀር ናብ ፕሬዚደንት ጫድ ከም ዘብጽሐ ኣፍሊጡ። ቀዳማይ ሚኒስተር ዘይን ነዚ ዑደት ዘካይድ ዘሎ ላዕለዎት ኣዘዝቲ ሰራዊት ኣባል ሃገራት ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ኒጀር ብዛዕባ ዝውሰድ ውሳነ ንምዝታይ ብ17ን 18 ነሓሰ ኣብ ኣክራ ጋና ኣኼባ ከም ዘካየዱ ኣብ ዝቃልሓሉ ዘሎ እዩ። እዚ ከምዚ ኢሉ እንከሎ፣ ዛጊት መንነቶም ዘይተነጸረ ዕጡቓት ምስ ማሊ ኣብ ዘዳውብ ከባቢታት ኒጀር ብዝፈጸምዎ ሽበራዊ መጥቃዕቲ ብውሕዱ 17 ወተሃደራት ከም ተቐትሉ ሚኒስትሪ ምክልኻል ኒጀር ኣፍሊጡ። በቲ ተፈንጃሪ ኣብ ጽርግያ ብምጽዋድ ዝተኻየደ መጥቃዕቲ 20 ወተሃደራት ከም ዝቖሰሉ እውን ተሓቢሩ። ቻይናን ህንድን ናይ ዘከራኽረን ዶባት ሰላምን ርግኣትን ንምርግጋጽ ብሓባር ክሰርሓ ከም ተሰማምዓ ተቓሊሑ። ክልቲኣን ሃገራት ኣብዚ ስምምዕ እዚ ዝበጽሓ ብ14ን 15 ነሓሰ ኣብ ዝተኻየደ መበል 19 ናይ ላዕለዎት ኣዘዝቲ ሰራዊት ርክብ ምዃኑ ተሓቢሩ። ሚኒስትርታት ምክልኻል ክልቲኣን ሃገራት ኣብ ዘውጽዎ መግለጺታት፣ እቲ ርክብ ምስ ዘሰሓሕበን ዶባት ዝተኣሳሰሩ ጉዳያት ንምፍታሕ እወታውን ሃናጽን ውጽኢት ከም ተረኽቦ ብምጥቃስ፣ ተወሳኺ ርክብ ብምክያድ ንምድርዑ ኣብ ምርዳእ ከም ተበጽሐ ገሊጾም። ቻይናን ህንድን ልዕሊ 3500 ኪሎ ሜትር ዝንውሓቱ ብግቡእ ዘይተሓንጸጸ ኣከራኻሪ ዶብ ከም ዘለወን እዩ ዝግለጽ። ክልቲኣን ሃገራት ብጉዳይ እጀታ ዶብ ኣብ 1967 ኲናት ከም ዝገጠማ፣ ዛጊት ድማ ብዘይካ ስምምዕ ምቁራጽ ተጻብኦታት ዝበጽሖ ስምምዕ ስለ ዘየለ፣ እቲ ጉዳይ ገና የተፋንነን ከም ዘሎ ይግለጽ። ኣሜሪካን መሻርኽታን ኣብ ሊብያ ዘካየድኦ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ሽበራዊ ተርእዮታት ምዃኑ ፕሬዚደንት ሩስያ ቭላድሚር ፑቲን ደጊሙ ጠቒሱ። ኣብ ማሊን ሪፓብሊክ ማእከላይ ኣፍሪቃን ተኸሲቱ ዘሎ ተመሳሳሊ ጸጥታዊ ተርእዮ እውን ሳዕቤን ናይቲ ኣብ ሊብያ ዝተኻየደ ቅሉዕ ወራር ምዃኑ ፕሬዚደንት ፑቲን ወሲኹ ገሊጹ። ፕሬዚደንት ፑቲን ነዚ ዝገለጸ ብ15 ነሓሰ ንተሳተፍቲ ናይቲ ከተማ ሞስኮ ተእንግዶ ዘላ ኣህጉራዊ ዋዕላ ጸጥታ ኣብ ዘስምዖ መደረ እዩ። መንቀሊ ኣብ ልዕሊ ሊብያ ዝተፈጸመ ወራር ብቐንዱ ረብሓታት ንምውሓስ ምዃኑ ዝሓበረ ፕሬዚደንት ፑቲን፣ ማሕበረሰብ ዓለም ነቲ ብዋጋ ህይወት ንጹሃት ሰባትን ምጥሓስ ሉዓላውነት ሃገራትን ዝካየድ ዘሎ ምዝመዛ ንምግታእ ተርኡ ክጻወት ኣዘኻኺሩ። ኣሜሪካ ረብሓታታ ንምውሓስ ኣብ ሶርያን ካልኦት ሃገራትን ተካይዶ ዘላ ምትእትታው ተመሳሳሊ ሳዕቤናት የኸትል ከም ዘሎ እውን ናይ ቀረባ ተዓዘብቲ ይገልጹ። ብሰንኪ እቲ ምትእትታው ብፍላይ ሶርያን ሊብያን ናብ ከቢድ ቅልውላው ከም ተሸማ ይግለጽ። ብ18 ሓምለ ናብ ሰሜን ኮርያ ኢዱ ዝሃበ ወታደር ኣሜሪካ ነቲ ስጉምቲ ክወስድ ዘገደዶ ሰራዊት ኣሜሪካ ዝኽተሎ ዓሌታዊ ኣድልዎን ኢሰብኣዊ ምሕደራን ምዃኑ ከም ዝገለጸ መንግስቲ ሰሜን ኮርያ ሎሚ 16 ነሓሰ ኣብ ዘውፅኦ መግለጺ ኣፍሊጡ። እቲ ትራቪስ ኪንግ ዝተባህለ ተራ ኣባል ሰራዊት ኣሜሪካ ብዘይሕጋዊ ኣገባብ ናብ ሰሜን ኮርያ ከም ዝኣተወ ዝጠቐሰት ወግዓዊት መደበር ቴሌቪዥን ሰሜን ኮርያ፣ ኣብ ሰሜን ኮርያ ወይ ሳልሰይቲ ሃገር ዕቑባ ክወሃቦ ምሕታቱ ሓቢራ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዘውፅኦ መግለጺ፣ እቲ ኣብ 2021 ኣብ ሰራዊት ኣሜሪካ ዝተጸንበረ ኣባል ኣብ ኣሃዱታት ስለያ ተመዲቡ ይነጥፍ ምንባሩ፣ ነቲ ስጉምቲ ዝወሰደሉ ምኽንያት ድማ ካብ ዝፈጸሞ ገበን ንምኽዋል ከም ዝኾነ እዩ ዝኸስስ ዘሎ። ባይቶ ጸጥታ ሕቡራት ሃገራት ንጉዳይ ምኽባር ሰብኣዊ መሰላት ሰሜን ኮርያ ኣመልኪቱ፣ ጽባሕ 17 ነሓሰ ኣኼባ ንምክያድ ቆጸራ ሒዙ ከም ዘሎ ዝጠቐሱ ጸብጻባት፣ ሰሜን ኮርያ ነቲ ኣኼባ ኣመልኪታ ኣብ ዝሃበቶ ምላሽ፣ ኣሜሪካ ብዓሌታዊ ኣድልዎን ልሕሉሕ ሕጋጋት ዋንነት ውልቃዊ ብረትን ከቢድ ግህሰት ሰብኣዊ መሰላት ዝፍጸመላ ሃገር ክነሳ ንኻልኦት ሃገራት ክትከስስ ምርኣይ ግርምቢጥ ከም ዝኾነ ኣስሚራትሉ። በዚ ድማ ጉዳይ ናይቲ ናብ ሰሜን ኮርያ ዝሰገረ ኣባል ሰራዊት ኣሜሪካ ዝሰፍሐ ሸፈነ ማዕከናት ዜና ረኺቡ ኣሎ። መንግስቲ ካናዳ ባርዕ መሮር ንምግታእ ኣብ ሰሜናውን ምዕራባውን ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ መንግስቲ ነቲ ባርዕ ንምቁጽጻር ኣሽሓት ተወሰኽቲ ኣባላት ሰራዊትን ሰራሕተኛታት መጥፋእቲ ሓውን ከም ዘዋፈረ ብምሕባር፣ እቲ ድንጋገ ንዘይተወሰነ ግዜ ከም ዝጸንዕ ኣረዲኡ። ኣብ ካናዳ ኣብዚ ዓመት እዚ ብሓደጋ ባርዕ መሮር ኣስታት 25 ሚልዮን ሄክታር ጫካ ከም ተሃሞኸ ዝጠቐሱ ጸብጻባት፣ እቲ ኣከባብያዊ ዕንወት ኣብ ታሪኽ እታ ሃገር ዝኸፍአ ምዃኑ ይጠቕሱ። እቲ ባርዕ ናብ ሰፊሕ ከባቢታት ካናዳ ይልሕም ብምህላው፣ ክሳራታቱ መመሊሱ ክዛይድ ከም ዝኽእል እዩ ዝእመት። ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ጠንቂ ናይቲ መግትኢ ዘይተረኽቦ ባርዕ ምዃኑ ክኢላታት ይሕብሩ። ክሊማዊ ነውጺ ዘንቀሎ ክቱር ዋዒ ጠንቂ ናይቲ ኣብ ዝተፈላለያ ከባቢታት ዓለም ዝኽሰት ዘሎ ሓደጋታት ባርዕ መሮር ኮይኑ ከም ዘሎ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፌስቲቫል ኤርትራ 2023 ናይ ምህዞን ሰንዓን ዓቕምን ብቕዓትን መንእሰያት ዝተንጸባረቐሉ ምዃኑ ተሓቢሩ። ኣብ መላእ ሃገር ንልዕሊ ወርሒ ዝቐጸለ ወፍሪ ተምሃሮ ንልምዓት ብ15 ነሓሰ ተዛዚሙ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ጽጉማት ኣለይቲ ስድራ ብጥሪት ኣጣይሱ። ኣብ ሱዳን ዝተወልዐ ግጭት ካብ ቁጽጽር ወጻኢ ከም ዝኾነ ተገሊጹ። ቀዳማይ ሚኒስተር ኒጀር ኣብ ከተማ ኢንጀሚና ምስ ፕሬዚደንት መሓመድ ደቢ ርክብ ኣካይዱ። ቻይናን ህንድን ኣብ ዘከራኽረን ዶባት ሰላምን ርግኣትን ንምርግጋጽ ከም ዝሰርሓ ቃል ኣትየን። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ። ምስ ተረፉ መደባትና ሰላም።